ካብቶም መዓልታዊ ዝብድልኻ ሰባት ርሕቕ እንተይልካ ካሊእ ትረፍ ናይ ግዜ ዕረፍቲ ትረክብ ኢኻ ክፉእ ኣብ ዝኸለ ኸይዱ ይረኻኽበልካ እንዲ ግን ናይ ግዜ ናይ ገለ ዕረፍቲ ትረክብ ኢኻ ርሕቕ በሉ ጽቡቕ ይንዓኹ ስለዚ ብኸምዚ 10 ግዜ ካብ ትቆስሉ እንታይ ዝብሉ ወለድና ዝምስሉ ኣሎ ምስ ዓጋም ወይ ድማ ዝተጸጋዕት ቆልቋል እንዳነብዐት ትነብር ዝበሃል ኣለ ሃገር ምስ ዓንዴል ወይ ከዓ ምስ ዓንዴል ዝተጸጋዕት ቆልቋልስ እንዳነብዐት ትነብር ዝበሃል ኣሎ ስለዚ ፍልይ ክትብልለኩም ጽቡቕ እዩ ንዓኹም እውን ህይወትኩም ዕረፍቲ ትረክብ እዩ ስለዚ ንእግዚኣብሔር ዝኸውን እውን ክትረኽቦ ትኾንኩም ጽሞና ፍተው ናይ ሓባር ጸሎት የበርታዕካ እንዲ ግን ንእግዚኣብሔር ትረኽበሉ መዓሲ እንድሕር ተባሂሉ ብሓንሳብ ኩሉ ግዜ ትሰግድ እንተኾንካ ሰብ ስግዳን ምስ ገደፎ ይስልቸውካ እዩ እቲ ንፉዕ ክርስቲያን ዝበሃል ንበይኑ ዝሰግድ ጽማ ገይሩ ዝጽሊ ሓቀኛ ጸሎተኛ ዝበሃል ውስን ኢሉ ኸዓ ናይ በይኑ ናይ ጸሎቱ ሰዓት ግዜ እንተሃልይዎ እዙይ ክርስቲያን ዝበሃል ቤተ ክርስቲያን ዝኸይድኮ ኣመል ኮይኑዎ እንኮ ዝኸይድ ኣሎ ከይተርፍ ኢሉ እውን ዝኸይድ ኣለኹ ስለ ዝኾነ ንኹሉ ግዜ እንተሂብኩሞ እግዚኣብሔር ከዓ መልሱ ኣለዎ ጥበብ ከዓ ትፈጥሩ ኢኹም ሕልናኹም ከዓ ርቱዕ እዩ ዝኸውን ስለዚ ኣነ ክብለኩም ዝደሊ ሓደራ ምንም ዝበደልኩም በድሉ ምንም ዝወደቕኩም ውደቑ ማዕተብኩም ከይትውሕፉ ሃይማኖትኩም ከይትርሳዑ ዋጋታ ማዕተብ እግዚኣብሔር ዋጋ ኣለዎ ትማሊ መንእሰያት ክዕልሉ ከለዉ ብዚ መንእሰያት ናይ ጸሮና ነይሮም ይዕልሉ ነይሮም ሲ ኮፍ ኢለ ክሰምዖ ምስ በቃ ከምዚ ኢለ ደስ ኢሉኒ ይሰምዐ ነይረ በዓል ደጀን ዝበሃሉ ማለት እንታ ትማሊ ስራሕ ከይደ ኢልዎ ተሓደ መኸዳ ማዕተብካ ብተኮ ኢላትን ማዕተበይ ካብ ዝበትኽ ስራሕ ዘይገድፎ ከመይ ዝመሰልኩ ጎበዝ ጽባሕ ኣብ ስራሕ ዝረክብ ስታይልስ ኣብየያ ጽቡቕ ገበርካያ ኢልዎ ተሓደኻ ኣነ ከስተሓጐስኮ ተሓጓስ ትፈልጥ ማዕተብካ ሸይጥካ እቶ ዝብለንዳ እንታይ ኢለኻቱ ማዕተብ ኣይፍቀድኒ ብውሽጢ ግበሮ እንተይልኒ ስሩሑ ስለ ዝኾነ ኦኬ ማዕተብካ ብተኮ ተባሃለ ግን ቤተ ክርስቲያንኮ መለለይ ዝሃበትን እዚያ እንታይ ለይወትኩም በጣም ዝሐጎስን ማለት ካህን ተዝኸውን ነይሩ መስቀልካ ሕባይ እንተ ዝበሃል እንኳ ንሱ ኸየሳልመካ ኢሉ ለማን ፀጋም ዝርኢ ካህን የለን ኣብ መንገዲ ተትረኽቦ ዘሳልመኩም ካህን ኣሎ መስቀል ይሓብእ ታዲያ ሓንቲ እቲ ሰብ እንታይ ይብል ኣብዚ ኣይሁዳውያን ከይሪኦም ኢሉ ኮ ድሓና ከለኻ እንደ እግዚኣብሔር ይፍታሕካ ዝብሉ ከሎ ከምዚኦም ዝመሰሉ መንእሰያት ክትርኢ ከለኻ ኣብ ዘመንካ ዋላ ጸሎት ኣይፍለጡ ዋላ መጽሓፍ ቅዱስ ኣይፍለጡ ደስ ይብል በቃ ኮፍ ኢሎም ምስኦም ሰብ ትዘዕልዎ ዝነበረ ምን ጸረና እውን ብዘይቦ መሕጎላት እንዲኦም ግን ትኸምኡ ክበሃሉ ከለዉ ደስ ኢልኒ ድሕሪ ኢኻ በዚ መብዛሕትኡ ዓይላ ጉንደታይ ገለ ዝብል ዝነበረ እዩ ከባቢ ቆሓይን ወይ ዓዲ ኻልኣዮም ከዓ ኣቦኻ ኣታ ሓደ መዓልትስ በቃ ከምዚ ኢላ ኣስላመይቲ ነይራ ትፈትወኒ ነይራስ ክምርዐወካ እንተኮይነስ ኣስላም ኩን ባዕ ክሳደይ ዘይቁረፅ ንስኺ ክርስቲያን ኩን ኢለያ ገለ ይብላለስ ወይለከ ንኸንደይ ሰብኡት ባዮም ዘለውና ጀጋኑ ተረዲኦም መሊሱ ሎማ ሓንቲ ጥዕያት ኣግባ ዝረኸበ የለ ካብዛ ቲክቶክ ተመስገን ጥዕያት ሰባት ርየ ኢለ ደቂ ሰባት እንታይ ይኽብለኩም ደልየ ሓደ ግዜ ንመንፈስኩም እንዳዓረኹም ንህይወትኩም እንዳዓረኹም እንዳኸይዱ እምበር ብማንም ዓመፀኛ ርእሱም ኣይተበላሽውኹም ካልእ ትርጉም ዘይብሉን ኣይኮነን ማለት እየ ሕጂ ብዚ ክንዛረብን ከለና ኣብቲ ናይ ዓንቶቦይ ዝሕተት ሕቶ ኣለዎ ኩሉ ግዜ ንጎይታናን መድሓኒና ኢየሱስ ክርስቶስ ኣቦኡ ተስእይዎ ኣነ ናቦ ንሓደ ኢና ኩሉ ማለት እዩ ንሱ ድማ እንታይ ኢሉ ማለት እዩ ህይወት ከምብራ ስልጣን ኣለኒ ከውፃውን ስልጣን ኣለኒ ብምባል ዮሃንስ ወንጌል ምዕራፍ 17-18 ንረኽቦ ቃል ኣሎ ኩሉ ስልጣን ኣብ ኢድ እዩ ዓንተበይ እንዳይና ሕልቅነትን ስልጣን ኣብ ኢድ እዩ ዝብል ቃል ርኢና ኣለና ስለዚ ንእግዚኣብሔር ዘተሶ ዋላ ሓደ የለን ነበርአን ዓይረየ ንሕና ንብሎ ዘለና ብስም እዮም ዝፈላለዩ ኣብ ወልድ መንፈስ ቅዱስ ዝበሃል እምበር ኣብ ስለዝተባሃለ ወልድ ስለዝተባሃለ መንፈስ ቅዱስ ስለዝተባሃለ ንኣምላኽነቱ ዘጉድል ዘህፅፅ የብሉን ኣብዚ ከዓ ነገረ መለኮት ስለ ዝኾነ ምርዳእ ስለ ዝኣብዮም ከምኡ ዝብሉ ማለት እዩ መንፈስ እቲ ጎይታ ኢየሱስ ክርስቶስ ካብ ሞት ዘተንስኦ ብምባል ሮሜ ምዕራፍ 8:11 እውን ተቂሱ ንረኽቦ ኢና ማለት እዩ ስለዚ ስልጣን ኩሉ ብኢዱ ዘለዎ ሞትን ህይወትን ኣብ ኢዱ ዘለዎ ምዃኑ ክትርዳእኩም ኣለዎ ማለት እዩ ስልጣን እውን ኣለዎ ብስመይ ኣጋንንቲ ውፁ ሕሙማን ዱምያን ፈውሱ ዝበለ ብስመይ ክብል ዝኽእል ኣምላኽ ጥራይ ስለዚ ስሙ ክህበና ዝኽእል ካብ ስሙ ዝሃበና ንስ እዩ ንሕና ኮ ኢየሱስ ክርስቶስ ክንብል ክርስቲያን ክንብል ከለና ካብ ስሙ ዝወፃ መቃል ጎድኑ ዳልና እምበር ካልእ ኣይኮናን ካልእ ናብቲ ቀንዲ ሕቶ ክንኣቱ ከለና ሃይማኖት ዘብሎ እንታይ እዩ እንድሕር ተባሂሉ መጀመርያ ሕግን ትእዛዝን እግዚኣብሔር ምፍፃም እዩ ኣብ ምስልምና
سورة التوبة معرف شعات 28 نو نزي آمنوا زبلوا بسيف غير كاو دايميلو حسد مخان مسلمنا تفلط زخل اسلام يكلو حدا سبا يحررني بعدنا ስለዚህ ንግዚአብሔር ዘይ ትግብር እንተኸይሉ ብምንታይ ሃይማኖት መጽሐፍ ኢላ ሓቂፉ ይነብራሉ ከላይ ድማ ጂዝያ ከምዚ ጌርኩም አኽብሩሎም እዩ ዘይ ተኸብር ዳሰባ ይብንካ ስለዚህ ንሃይማኖት ንምትግባር ከማ ሰቃይ አይኮነን ንሕና ግን ነቶም ዝሓመሙ ንምፍዋስ ድውያት ንምምጻእ ነቶም ዝረግምኩም ንምምራቅ ስለዝብል ወላ ሓሚም እንተመጽኡ ካብ ምፍዋስ ዓደው ዒል ይፈልጥን ከላይ ድማ ከምዚ ይትብል አነ ቅዱስ የመኑ ንስኻትኩም ቅዱሳን ኩኑ ይብል መጽሐፍ ቅዱስ እግዚአብሔር ስለዝኾነ ቅዱሳን ክንከውን ድማ ኖ ጸጋ ዝሃበና ናይ ቅዱስና ጸጋ ንዓና ኣለና ሐዋርያት እንዳይሎም አነ ብርሃን ዓለም ይሉ እዚ ዓለም ዚያ ብርሃን ቅድመ ምፍጣራ ዝነበርኩ ማለት ምክንያቱ በፍጥረት ምዕራፍ 1 እንተሪኽሞ ኖ ሰማይ ፀሓይን ወርሕን ቅድመ ምፍጣሩ ብዕለተ ረብዒ ተፈጢሩ ፀሓይን ጸልማትን ግን ነበረ ኖ ንጋን እሳት ንመንግስተ ሰማያት ዝፈጠርኩ አነ ቅድመ ዓለም ዝነበርኩ አነ ይብል በዚህ መሰረት ስለዝነበረ ናይሁዳውያን ቅድመ ብርሃን አነ ነይረ ይብል ህላዊ ዝገልጽ አምላኺ ማለት በዚህ ስለዝኾነ ህላውነቱ ስለተረደና ድማ ሕሙም ክፉስ ከሎ ሐዋርያት ድማ ስሙ ስለዝተሰከሙ እንኳን ስሙም ሓሊፉ ጽላሊቶም ክፉስ ከሎ ሪናዮ ቅዱስ ጴጥሮስ ብጽላሊቶም ዝፈወሰ ግብረ ሐዋርያት ኣለኩም ቅዱስ ዮሐንስ ድማ ሒዝዎ ዝነበረ ጨርቂ ሕሙም ይፈውስ ነይሩ ኢሉ ናይ እግዚአብሔር አገልግልት ስለዝነበሩ ቅዱሳን ሃይማኖቶም ቅንዕቲ ስለዝነበረት ከም በዓል ኤልሳዕ ምስመቱም መቃብሮም ምስከዱ ድማ موت تنسيبل أما قابرو موت تتسأل سلامة يوم سمعهم فلتو نمو خانو كان مقابرو متقبل فالفيل اللي تفوق سريعهم تفلتو نزيد ما أتسنى يقبركم ريوم نتب سمعت الله إنه እግዚአብሔር ከመስግነው ወይም በመባል ናይ ስነ ምግባር ሃይማኖት ኩሉ ይግባ ቁርአን ግን ወይ ድማ እስልምና ሃይማኖት ዲቴይልኩም ነው ሓደ መሰረተ ሃይማኖት ዝባል በሰባኸ ወንጌል በነብዩ ድሕሪ መሐመድ ነብይ የለን ናይ መጨረሻ ነብይ ዝተፈጥረ ኢሎም ይምዛምኑ በዚህ መሰረት ድማ እግዚአብሔር እንኳን ናይ መጨረሻ ነብይ ናይ መጨረሻ ፍጥረት ነው ስጋ ፍጻሜ ዓለም አያቋርጽም በዚህ ፍጥረት እንዳቀጸለ ጸጉ እንዳሃበ ዝኸይድ እንዳይሉ ማለት ስጋ ፍጻሜ ዓለም አነ ምሳኹም አለሁ ይል ወንበር ስጋ ክንድዝ ያይበለን እግዚአብሔር አምላክ መንፈሱ ጸጉን ንሁሉ ዝህቢ ካብ ሓሊፉ በዘይኩ ነብይ የለን ኢሎም ዛምኑ እንደህር ኮይነው ንሱ ዝበሎም ጥራይ ጽሒፎም ከኸዱ ጥራውም ከሆኑ ማለት ካላይ እስልምና ሃይማኖት አይኮነን ሃይማኖት ዝባል በሰባኸ ወንጌል ተሰቢኹ ዘመኒ ኣብቲ ሱራት ተውባ እንደህሪኹም ኮይንኩም ግን ነዚ አምኑ ቅተሉ ይብል ሓቀል ንሱ ጥራይ አይኮነን ንሰራሕተኛ ከይተረፈ ኣብ ሱራ ምዕራፍ 4 24 23 5 ስጋብ 6 33 50 ንሰራሕተኛ ከይተረፈት ብገንዘብ ስለዝገዛ ከም ሰበይት ክራኸብ አይፈቅድ እዚ እንታይ ዝባል ግላነት ባይልኻ ምዕማጽ ባፈራሪሕካ سيف أمينكا كم تعنت بيز بالكايو أبصرات النساء وي أبتي صحيح البخاري ون عنت بيز بالكاين تاي مالتي كاب هاي ما نتنزوس أسر كي ترفه سيف على ويبي 13 شوات ها تقولانم تنبو تقوليهم كاب هاي ما نتنزوس أسر كي ترفه يا كسادي قرط يبل أنت هاي ملكتك እግዚአብሔር زي فردو እግዚአብሔር ግን إيد فطير تسرق أنت بلا كتسرق كلها إيد كاي قرصني سلامتاي محرت زصبع أملاخي ما ቅድመ ምሕረት ድማ ነብያት ሰሪዱ ተነሱ ሕዝብ ልይ ኣብ ምስልምና ግን ንባዕሉ እግዚአብሔር ክፈጥር ከለበት ፈጣጥራ ጌጋ ፈጥሪ ይፈልጥኒ ንኣዳም ሓንቲ ሔዋን ይፈጥርሉ ካብ ዝገርመኩም መሐመድ ክጥዕሞ ንዝሙት ኢሉ ግን ኣብቲ ቁርአን ስጋ 4 ነስቲ ፍቀድ ይብልሞ ንባዕሉ 9 ነስቲ ተበላጺ ነቶም ካልኦት ኖ 4 ፈቂድሎም ንዑት 9 ንሱ ነብይ ስለዝኾነ 72 ነዝማንም ሰብ ተፈጥረ ግን ክልተ ሕብረ ለዓይን ይለዎ دحر ما اسلمنا ሃይማኖት አይኮነን ካብ ዝገርመኩም ንክትዛረበሉ ዋላ ዘጽይፍ ስለምንታይ እንድሕር ተባሂሉ ሰብ ዝወርስ ኣብ መንግስተ ሰማያት እንተ ዝኸውን እኳ ኩሉ ገዲፍና ስዒብናካ ትበና ዓስብንታይ እዩ ይብሎሞ ኣብ 12 ወንበር ተቐሚጥኩም ክትፈርድዮም እግዚአብሔር ይፈርድ ሓቀይዶ ንሱ ዝበሎም ግን ብሰመኽኩሞ ከምቲ ኣብ ወንጌል ሉቃስ እንሪኦ ዘለና ነዌን አልዓዛርን ዝበሃሉ ሓንቲ ጥማዕ ማይ እንደው ክሰቲ ፍቀደለይ ክብሎ ከሎ ምዕራፍ 17 ትረክቦ ተልዮም ሉቃስ ወንጌል ኣብ መንጎናን ኣብ መንጎኹም ከይንመጽእ ዓቢ ጋጋለ ይብል በል ንሕዋተይ ከይደ ክነግሮም ክብሎ ከሎ እንታይ ኢሎ ማለት ኣሕዋት ካዳ ሰበኽቲ ወንጌል እንደለዎን ስበሎ ሱዳ ኣነስ ሰምዑ ነይረኒ መን ዝፈርዶ ዘሎ ማለት በቲ ሰበኽዎ ወንጌል መሐመድ ግን ብዙ ሰበኾ ኣንስቲ ጥራይ ዘውርሰካ ኣብ ምድሪ ከለኻ ኣንስቲ ኣብ ሰማይ ከይድካ ኣንስቲ
ስለዚህ ኣነ ኣብ ቁርኣን ዘላ መንግስተ ሰማያት ኣልቤርጎ ኣትመስለኒ እምበር መንግስተ ሰማያት ክትከውን ኣይትኽእልንያ ኣብኡ ኸይድካ ሆቴል ከም ዘለዎ ኣንስቲ ከም ዘለዋ ወዘተረፈ ድማ ድንግልና ከም ተፍርስ ንሱውን መሐመድ ንባዕሉ ከም ናይ 9 ገመል ጎይ ዝብል ሓይሊ ከም ዝነበሮ ቶም ሊቃውንቲ ክዛረቡ ሰሚዕኩም ኣለኹም።